ሰላም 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 ፋሚሊ፣ እንታይ ኢና ንሰምዕ ኣለና ሎማዓንቲ? ዳንኤል ወደያ ዘብረኣብሩኽ ምስ ተዋናይት ሊድያ ደስታ ናይ ፕሮፖዝ ስርዓት ገይሩ ኣሎ። ኣየ ፍቕሪ ሃባ ሃባ መመሊሱ፣ ኣየ ድርብ ሓደ ጥዑም እንተሒዙ፣ ዓይነ እዚ ብቻ ኣይኮነይ፣ ጓል ነብስሄር መለስ ዜናዊ ሰምሃል መለስ ዝበለቶ ኣሎ፣ እሱ እውን ክንከታተል ኢና። እቲ ገዛኢ ደርቢ ከም ገዛኢ ደርቢ ግን ሰላም ዝደሊ ኣይመስለንን፣ ልምዓት ዝበሃል ዝደሊ ኣይመስለንን። ኣብ ናይ ኲናትን ብዝበዛን ዝተመስረተ። ሞኒካ ንኣወል ስዒድ ብዛዕባ ማዕበል ዝበለቶ ኣሎ፣ እሱ እውን ንከታተል ኢና። ደድን ቢተውን በበይኑ እዩ። ስለዚ ነዚ ሰብኣይ ከይተተንከፈ ከሎ ብምሒር ነብሰ ምትሓት ተጨኒቕካ ጭንቀት ጌርካ ነብሰ ምትሓት ኣቋርጽ እብል ኣለኹ ኣነ። እዚኦምን ካልኦትን ኣብዚ መደብ እዚ ክንከታተል ኢና። ሰናይ ምክትታል። ንዓይ ምስ ውሽጠይ ዘየሳኒ ሓያል ክርክር ኣስሒዝክኒ፣ ኣይንፍላጣን ውሽጠይ ይብል ብፍላጣ እዩ። መጀመርታ ግን ሰብስክራይብ እናገበርኩም ናዚ ቻናል እዚ ቤተሰብ ምዃን ኣይትረስዑ ኢኹም። 600 ኣትያ ንእሽተይ ሕንጢጥ እያ ቀሪያትና እኒኣ። ሰብስክራይብ ገበሩ ኢኹም ቤተሰብ ክብል ደሊ። ዳይላ ቪድዮታትና ንቐጽል። እሺ ፋሚሊ፣ በቲ ፈለማይ ቪድዮ ንቐጽል ኣለና። ሰናይ ምክትታል። ኣየ ፍቕሪ ሃባ ሃባ መመሊሱ፣ ኣየ ድርብ ሓደ ጥዑም እንተሒዙ፣ ዓይኒ ሰባት ኣይሞቖ ነይዝሕሎ፣ ንዘፍቀረስ ሓደ ሓደ ምስ ኣበሎ። ኣካላትኪ ተላሚደ በል ይብለኒ ሓደ ሓደ፣ ትጨናኺ ተላሚደ በል ይብለኒ ሓደ ሓደ። ኣየ ፍቕሪ ሃባ ሃባ መመሊሱ፣ ኣየ ድርብ ሓደ ጥዑም እንተሒዙ፣ ዓይኒ ሰባት ኣይሞቖ ነይዝሕሎ፣ ንዘፍቀረስ ሓደ ሓደ ምስ ኣበሎ። ኣካላትኪ ተላሚደ በል ይብለኒ ሓደ ሓደ፣ ትጨናኺ ተላሚደ በል ይብለኒ ሓደ ሓደ፣ ዕቑብ ስዕም ተላሚደ በል ይብለኒ። እወ ፋሚሊ እያ። ኩሎም ኣባላት ገረኤሞን እያ። እዛ ዓመት እዚኣ ኣብ ሕፀይ ኣብ መርዓዮም ኣሕሊፎሞ እኒአው። ኣንሕናለ ሰናይ ትምኒትና ኣሕሊፍና እኒአና። ስለ ዝቕፅል ቪድዮና ንእቶ። ናብ ኲናት ከምርሕ ካብ ዝኽእል ዓይነት ምጅሃር ይኹን ገለ ንቆጠብ እዩ ዝለኪ። ዳርጋ ኩሉ ሰብ ኣብ ትግራይ ዘሎ እንድሕር ጉዕኺ ከምኡ ዓይነት ዘረባታት ኢኺ ትሰምዒ። ስለዚ ወይ መሰረታዊ ዝኾነ ኣፈላላይ ኣሎ ዲኺ ትብል ዘለኺ ኣብቲ ተራ ህዝብን ኣብቲ ኢሊት ዝበሃል? ሰላም ዘይደሊ ገዛኢ ደርቢ እየ ዝበልኩ እምበር ሰላም ዘይደሊ ህዝቢ ኣሎ ኣይበልኩን። እቲ ገዛኢ ደርቢ ከም ገዛኢ ደርቢ ግን ሰላም ዝደሊ ኣይመስለንን፣ ልምዓት ዝበሃል ዝደሊ ኣይመስለንን። ኣብ ናይ ኲናትን ብዝበዛን ዝተመስረተ ናይ ቁጠባዊ ስርዓት ክሰርጽ እዩ ዝሰርሕ ዘሎ ብተግባር። እዚ ናይ ህወሓት በይኑ እዩ እውን ኢለ ኣይወስድን። ዝበልኩኻ ናይቲ ገዛኢ ደርቢ እቲ ኢሊት ዝበሃል ከም ኢሊት እሱ እዩ ፀገሙ ኢለ እየ ዝኣምን። ናይቲ ኢሊት ባህሪ እዩ እቲ መሰረታዊ ፀገም ሕዚ ኣብ ትግራይ ናይቲ ኢሊት ባህሪ እዩ። ናይቲ ኢሊት ባህሪ፣ ናይቲ ኢሊት ድሌት፣ ኣፍራይ ዘይምዃን፣ ፕሮዳክቲቭ ምዃን ዝኣበዮ ኢሊት ምዃኑ እዩ ሕዚ ፀገም፣ ዓብዪ ፀገም ኮይኑና ዘሎ ኢለ እየ ዝኣምን። እሺ ፋሚሊ ንቐጽል። እንዳ ቢተው ዝበሃሉ ከዓ መብዛሕትኦም ይቃወምዎ ኣለዉ። እንታይ እዩ? ቢትወደድን ቢተውን በበይኑ እዩ። ስለዚ ነዚ ሰብኣይ ከይተተንከፈ ከሎ ብምሒር ነብሰ ምትሓት ተጨኒቕካ ጭንቀት ጌርካ ነብሰ ምትሓት ኣቋርጽ እብል ኣለኹ ኣነ። ነብሰ ምትሓት ኣቋርጽ እብል ኣለኹ። እንታይ ከም ተዘርበሲ ብርህቲ እያ ነይራ፣ ብርህቲ እያ ነይራ። ሕጂ ኣጸግዕ ኣቢልካ ብነብሰ ምትሓት ተሰቒኻ ስለ ዝጸናሕካ ብቕንያቱ ገለመለ ኣጸግዕ ኣቢልካ ሕጂ ከዓ ንቢተው ኢልና ኣይበለን። ንቢተው ኣይኮነን ኢሉ። ንቢተው ኣይበለን። ንቢተው ኣይኮነን። እዚኣሲ ዕውር፣ ዋላ እቶም ሕጂ ብዛዕባ ቢተው ትዛረቡ ዘለኹም ንቢተው ከም ዘይትውክል ኣጸቢቕኩም ትፈልጡ ኢኹም። ግን ኣብኣ ከላ ሕውስ ክነብላ እሞ በዚኣ ክንዛረብ ኢልኩም ኢኹም እምበር ንቢተው ኣይተንከፉን። ንቢተው ምስ ዝትንክፉ ከዓ ንሕና ከዓ ከምኡ ኣሞራ ነዲርና ምወጻና ነይርና። ሕጂ ግን ንቢተው ኣይኮነትን። እቶም መንእሰያት ካልኦት ብፍላይ እቶም ንዓይ ትፈትዉኒ ጌጋ ርድኢት ከይትሕዙ፣ እታ ዘረባ ዝነበረት እታ ናይ ማዕበል ክትዝረብ ኣይነበራን፣ ኣይነበራን። ደሓን ተዘሪባ ኣላ። እታ ናይ ቢትወደድ ግን ናትና ቢትወደድ፣ ናትና ቢትወደድና ጅግናና ቢትወደድ እዩ ዝበሃል። ቢተው ኣይኮነን ዝበሃል። ተረዲኣትኩም ዶ? ሕጂ ሳክት። ኣብ ዓፋር ዘለዉ ቆልዑ ተባኢሶም። ብኸመይ? ብኸባቢ። እዚኣ ቡድያ ኮይና እኒኣ ሓራ መሬት። መዓልቲ መዓልቲ እሱ ብልተናገረ ቁፅሪ ካብዚ መልሲ ኣይትፀበዩ። ማለት ካብዚ መልሲ ክወሃብ እዚ ሰራዊት ኣብ ስልጠና ብዛዕባ ዝተፈላለየ ስለ ዘሎ እናጨቕጨቕኩምና ኢኹም ብስልኪ ማለት ሓቅኹም ኢኹም። ካብ እንታይ ዝበሃል ተላዓለ እዩ ግን መልሲ ሃቡ እንታይ እኒኦ እዩ ግዛዕ ግዛዕ ዝበልኩም ብጣዕሚ ብስልኪ ትማሊ ስልኪ እናደወልኩም መልሲ ሃቡና እንታይ እኒኦ ግዛዕ ዝበልኩም ያው ካሊእ እውን ክብል እዩ ባይዘወይ ፀኒሑ። ካልኦት ነገራት እውን ኤክስፔክት ገበሩ ግድን እዩ። ምስ መን ዲና ንገጥም ኣለና? ምስ ኮይና ንገጥም ኣለና። ስለዚ ለኣና ፅቡቕ ነገር ክናገር እዩ ሃይለ ኢሉ ዝፅበ ሰብ ተሃልዩ ጌጋ እዩ ማለት እዩ። ካሊእ እውን ክብል እዩ። እሳ እታ መን እያ ትበሃል ሰናይት መብራህቱ ክብል እየ። እዛ ሰናይት መብራህቱ ትበሃል እውን ከምኡ ኢላ ፅሒፋ ነይራ እያ። ኣብዞም ኢሎም ተባኢሶም ሸውዓተ፣ እቲ ሓደ ሽዱሽተ ይብል፣ እቲ ሓደ ኣርባዕተ ይብል፣ ቁፅሪ ብዙሕ እዩ። እቲ ሃይለ ግን ትማሊ ከምኡ ዓይነት ብቪድዮ በቃ ተባኢሶም ሓደ ገረ ማርያም ወልደ ማርያም ኢልና ስሞም ዝርዝርስ መርድእ ክናገር ኢና ኢሉ እና ዞሮ ዞሮ ፍትሕ ላበሉ እዮም እቶም ቆልዑ። ደስ ዝብለካ በቃ እቲ ናዩ ቪድዮ ሰሚዖም በቃ ሰሓቕ ፍሽኽ ኢሎም በቃ ሃምዚ ላበሉ እዮም። ሃምዚ ቅድሚ ሕዚ ዝበልኩኩም እዩ በቃ ኣብቱ ኣሃዱ እናሃለና ኣብቱ TDF እናሃለና እውንስ ሃምዚ ላበለ ድዩ ዝዓፈን እናነበረ ግዛዕ ኢሎም እዮም ክስሕቁ ዝጫወቱ ማለት እዩ። እና ኣዶ ትግራይ ህዝቢ ትግራይ በቃ እዚኦም እዮም ለኣኹም ንስኹም ከይትጭነቑ ጣጦም የኾነ። ንምንታይ 10 ተጨኒቕኩም ለይትሞቱ? ምንም ጣጦም የኾነ ማለት እዩ። ስለዚ ለህዝቢ እኳስ ንእሽተይ ምባል የለይ ማለት እዩ። እና ለወላዲት ትግራይ ምሕሳብ እኳስ ምንም ነገር የለይ በቃ ምንም ነገር ቴንሽን በቃ መልቃቕ እዩ። ኳዚ ጨኒቕዎም እኒኦ እቲ ሰራዊት በቃ ምውሓዝ ጀሚሩ እኒኦ። ድሕርቲ ናይ ሰራዊትና ልዕለዎት ኣመራርሓ ዝገበርዎ ናይ ሎሚ ቅነ ዝነበረ እሱ ምስ ተረኣየ እዩ ኸዚ እቲ ሰራዊት። እወ ቤተሰብ፣ እዚ ያው ካብ ሓራ መሬት ዝተዋሃበ ምላሽ እዩ። እስ ንቐፅል ናብ ንቐፅል ቪድዮና። ግን መጀመርታ ሰብስክራይብ ለይገበርኩም ትርእዩ ዘለኹም ኣሕዋተይ ኩልኹም ሰብስክራይብ እናገበርኩም ሓገዝኩም ክትርእዩኒ ብጣዕሚ እየ ልደሊ። ያው 600 ክንኣትያ ብጣዕሚ ኣቐሪብና ኔና። ዝሮ ዝሮ ንእተያ ላብ 1000 ልንገብሮ ፃዕሪ ኣብ ሓፂር ግዜ ነሳኽዕ ኢና ልብል እምነት እኒአኒ ንዓኹም ሒዘ ቤተሰብ። ኸዝለ ንቐፅል ቤተሰብ። ሎሚ ግን መዓልቱ ኣኺሉ ማዕበል እቲ ኩሉ ዝገበሮ ሚስጥር እቲ ኩሉ ዝገበሮ ገበን እየ ድብለኩም። እዚታት ደሓን ዋላ ባን ይግበርካ ኣይግበርካ እዳዝማተር ኣነ ኣብ መሰንጀር ዘሎ ስጋዕ እዛ ትማሊ ናይ ፅምዶ ዝፀሓፍ ኩሉ ኣሎ ከረድኦ ትጋገልኻ ኢለ ርእይዎ ስቕ እዩ ኣይምልሰልካን እዩ። እንተበዝሐካ ከዓ ባን እዩ ድገብር ማለት እዩ። ስለዚ ቁሩብ ሕፍር በሉ። ሓደ ደራፋይ ንኣብነት መንደላይሲ እታ እሱ ደውፃ ደርፊ ብሚልዮናት ተራእዩ ብ20 30 ሽሕ ናቕፋ ክትሸየጥ ኮላ እታ ደርፊ ኣነ ሕልና ድበሃል ነገር ኣሎ። ፅባሕ ንግሆ ደይተሓሰበ እቶት ተምፅያስ ንመንደላይ ክንድኡ ተወሰኽካዮ፣ ክንዲ ክልቲኡ ተወሰኽካዮ ከዋ ምንም ማለት ኣይኮነን። መጀመርያ እታ ደርፊ ክትግዛእ ከላ ብገንዘብ ህዝቢ እያ ተገዚኣ፣ ብገንዘብካ ኣይኮነትን። ትርዳእኩም ኣሎ። ኣነ እቲ ኮንሰፕት ናተይ እንድሕር ወሲድኩሞ ብጎፈንድሚ ካብ ህዝቢ ኣኪቡ ዝገዝኦ ደርፍስ ናይ ውልቂ እዩ ገይርዎ እዩ። ናይ ውልቂ ገይርዎ ብገንዘብ ህዝቢ ብጎፈንድሚ ዝተኣከበ። ማዕበል ገለገለ ሰባት ሰሚዐኩም ነይረ፣ ብገንዘቡ እንዲሞ ገዚእዎ፣ ብገንዘቡ ኣይገዝኦን፣ ብጎፈንድሚ ሓሙሽተ ግዜ ጎፈንድሚ እዩ ተዋፂኡ። ብጎፈንድምስ ናይ ማእከለ ገዚእዎ። እቲ ህዝቢ ድማ ንማእከለ ጊፍት፣ ጊፍት ማለት ሬጋሎ 10,000 ድዩ 20,000 ድዩ ክበፅሖ ትኹ ንኩሎም ቶም ደረፍቲ ብኤርትራ ዘለዉ ንክባፃሕ ተባሂሉ እዩ እቲ ጎፈንድሚ። ማዕበል ግን መግዝኢ ገይርዎ ማለት እዩ። እዚ ስርቂ ዶ ኣይኮነን? ከመይ ድዩ ስርቂ ንዓኻትኩም? ስርቂ ንዓኻትኩም ከመይ ድዩ? ድሓር ከዓ ተመሊሱ እታ ገንዘብ ናይ ህዝቢ ዝኾነት ደርፊ ከዓ ተመሊሱ እንታይ ገብራ? ይውንና። ብኮፒራይት ከዓ ዓጊትዋ ማለት እዩ። ማንም ሰብ ከየድርፋ፣ ማንም ሰብ ከይፃወተላ ብኮፒራይት ዓጊትዋ። ብገንዘብ ህዝቢ ተገዚኣ ወኒንዋ ብኮፒራይት ከዓ። ዋላ እቲ ደራፋይ ባዕሉ፣ እቲ ደራፋይ ኣብ ሳዋ ደሪፍካ ኢሉ ክንደይ ሽግር ይገይሩሉ ማለት እዩ። ብኮፒራይት ሒዝዎ። ንዓይ ብዝርድኣኒ ቋንቋ ኣብ ኤርትራ ዘለዉ ደረፍቲ፣ ኣብ ኤርትራ ዘለዉ ገጠምቲ ዩቱብ ስለ ዘይብሎም ክፃወተሎም ኢሉ እዩ። ዘሕዝን ከዓ ንሱ እዩ። መሳኪን ከም በዓል ኢትዮጵያን ገለና ኣብ ዓድና ፉል ኣክሰስ ነይሩ ተዝኸውን እዚ ራብዓይ ሓምሻይ ክፍሊ ዘይበፅሐ ሰብ ኣሽንኳይ ዶ ደርፊ ክትሸጠሉ ሓርኢ እውን ኣይትሸጠሉን ኢኻ ንማዕበል። ሓርኢ ቀልቀል ኣይትሸጠሉን ኢኻ ንማዕበል። ግን መሳኪን ኢዶም ደሪፎም ዝኹሉ ርሂፆም ሰሪሖም ኣፍርዮም ከብቅዑ ዩቱብ ኣክሰስ ስለ ዘይብሎም በጃኹም ባ እዚኣ ፀዓኑልና ይብሉኻ። ክገዝኣልካ ኣነ 10,000 20,000፣ እንታይ 10,000 20,000 ናቕፋ ገዚእኻያ ኣምፂኻ ኣሽሓት ከዓ ትረኽበላ ማለት እዩ። እዚ ዝግበር ዝነበረ ሽጣራታት እዚ እሞ ቢዝነስ እንዲ ትብልዎ ገለገሊኹም፣ ኖ ኖ፣ ስርቂ እዩ። እንታይ ማለት እዩ? ካብ ሓደ ቤት ማእሰርቲ ተኣሲሩ ዘሎ ሰብ እንካ ንበናና ኣራንሺ ይብፅሓሉ ተባሂልካስ፣ ኣነ ከም እሱራት እየ ዝሪኦም፣ ውፅዓት እዮም ንሳቶም። ሚድያ ስለ ዝሰኣኑ፣ ኢንተርኔት ስለ ዝሰኣኑ፣ ነዛ ዘላ ሕማቕ ዘበን ኣብ ኤርትራ ክጥቀመላ ኢሉ ከዓ ክሰርቆም ፀኒሑ ማለት እዩ። ርዳእኩም ኣሎ? ሰርቆም ኣሎ። ስለዚ ሰብ ክፈልጥ ኣለዎ። ካልእ ኣብቲ ፖለቲካ ሸነኹ ኣብ ቀረባ እዎ ቤተሰብ፣ እዛ ነገር እዚኣ ሃመይ እያ ትፈልጥዋ? እስቲ ኣብ ኮሜንት ናብ ማን እንዲልናገሩ ሓሳብኩም ኣፍልጡና ኢኹም። ልቕፅል ቪድዮና ነፃ። ስታሊን ንፕረዚደንት ኢሳያስ ካብ ዝሓተቶ ሕቶ ድማ ከምዚ ይብል፣ ብዛዕባ ርክብ ህዝቢ ኤርትራን ትግራይን ኣብ ምንታይ ደረጃ ይርከብ? ካብ ጋዜጠኛታት ንላዕሊ ብዝበለፀ ንስኹም መራሕቲ ብትህብዎ ቃል ተኣማንነት ስለ ዘሎ ቀዳማይ ሕቶይ ይገብረልኹ ክብል ይሓቶም። ፕረዚደንት ኢሳያስ ድማ ኣብ መልሱ ከምዚ ይብል፣ ንሕና ህዝቢ ትግራይን ኤርትራን ሓደ እንተኾይና ዝመፀ ሓይሊ ጠጠው ስለ ዘየብለና ካብ ቀደሙ ህዝቢ ኤርትራን ትግራይን ነፃፂሎምና ሓሶት ዝኾነ ፖለቲካዊ ሳይንስ ተጠቒሞም ዝተዋደድናን ዝተዋሰብናን ህዝቢ ቅድሚ 50 60 ዓመታት ጀሚሮም ደም ኣቃቢኦምና። ሕጂ እውን ቅድሚ 30ታት ዓማውቲ ኣባና ቅድሚ ክልተ ሰለስተ ዓመት ዝነበረ እውን ከምዚ እዩ ተፈጢሩ። ሕጂ ግን ሓድነትን ሕውነትን ህዝቢ ኤርትራን ትግራይን ናብቲ ናይ ቀደም ኣያታትና ዝነበረ ርክብ ክምለስን ይቕረ ተባሃሂልና ናብ ሓደ ክንምለስን እዩ ንደሊ። ጸገም ትግራይ ጸገምና እዩ ካብ ሕጂ ይብል። ብምቕጻል ጉዳይ ኢትዮጵያን ኤርትራን እንታይ ትብል? ብዙሕ ሰብ ኩናት ከይለዓል ስግኣት ኣለዎም። ምኽንያቱ ኢትዮጵያ ጉዳይ ናይ ባሕሪ በር ዝብል ሕቶ ተልዕለላ። እዚ ሕቶ ድማ ቅድሚ 20 ዓማውቲ ኣይነበረን እሞ እንታይ ይመስለካ ንዝበሎ ሕቶ ድማ ከምዚ ይምልሰሉ። ኤርትራን ኢትዮጵያን ናብ ኩናት ዘይሕሰብ እዩ። ኣብ ክልቴና መንግስታት ግን ፖለቲካዊ ፍልልይና እናገፍሐ መጺኡ እዩ። ዘይከሓድ ሓቂ እዩ። መንግስቲ ኢትዮጵያ ጉዳይ ቀይሕ ባሕሪ ጉዳዩ ኣይኮነን፣ ኮይኑ እውን ኣይፈልጥን። ስለዚ ብሰንኪ ቀይሕ ባሕሪ ኣይለዓልን። እዚ ጉዳይ ብኣልጀርስ ዝተረጋገጸ ግዝኣትና እዩ። መንግስቲ ኢትዮጵያ ብመሬት ተመጺኡና ግን ክጻወሮ ዘይኽእል ንህላውኡ ዘስግእ ወታደራውን ፖለቲካውን ኪሳራ ከም እነብጽሐሉ ክርዳእ ይግባእ ይብሉ። ስታሊን ወሲኹ ድማ ጉዳይ ሰራዊት ኤርትራ ኣብ መሬት ትግራይ ተቆጻጺርዎም ኣብ ዘለዉ ከተማታት ዛላምበሳ፣ ባድመ፣ ኢሮብ፣ እገላም፣ ዓሊቴናን ካልኦት ሓዊስካ ድሕሪ ጽምዶኸ እንታይ ለውጢ? እወ ቤተሰብ፣ እዞም ሕቶታት ንኢሳያስ ኣፈወርቂ ተሓቲቶም ኢሎም ካብ ልንገር ለው ቪድዮታት ሓደ እዩ እሞ እሱ ይመስል። እስቲ ላብ ቀጻሊ ቪድዮና ነእቱ። እዚ ድማ ንተጋሩ ፈኪሩሎም እኖ 14 ሰብ ቆቁንጣሮ ሰሊዑ ኣብ ሳምረ ስለ ዝሰርዐ፣ እንሆ ተጋሩ እንተጸሚዶም ክጸምደሎም እየ ይብል ኣብታ ልምቲ ሳንዱቕ ሬስኡ ኮይኑ። ካብ ሎሚ ንየው ግን ሰዓር እንተሰዓርና፣ እታ ኣዋጅ ፍልጥ እያ። ሲምፕል። እታ ኣዋጅ ፍልጥ እያ። ሰዓርን ተሰዓርን ኢና። ከምቲ ንሳቶም ኣብ ፖለቲካ ኤርትራ ከም ድላዮም ዝኣትዉ ዘለዉ፣ ግሪን ላይት ይህቡና ኣለዉ። ፖለቲካ ትግራይ ክንኣቱ፣ ሕርያና ክንገብር፣ ምርጫና ክንገብር፣ ኦኬ። መላፍንትና ክንገብር። ያ። ንቓሕ ትግራዋይ፣ ብርሃነ ልፍዓተይ እኳ የልፍዓለይ እንዲ ዘሎ፣ ኣብ ብርሃነ ዘለኒ ክብርን መሳርሕተይ ብምዃኑ ዝስምዓኒ ሓበንን ወሰን የብሉን። ኣነን ብርሃነን ኣብ መቐለ እውን ክንራኸብ ኢና። ከም ናይዚኦም ጥሕሎ ኮነ ኮምስዕ ግን ኣይኮነን። ሰላም ከነስፍን እዩ። እወ ቤተሰብ፣ ኣወል ስዒድ ከምዚ እዩ ዝብል ዘሎ። ሎማዓንቲ ዝሓዝኹም ቪድዮታት እዚኦም ይመስሉ ነይሮም። ኣብ ቀጻሊ ብልገራርሙ ቪድዮታት ሒዘልኩም ክምለስ እየ። እስካብ ሽዕቱ ትፈልጡ ኢኹም እንታይ ከም ትገብሩ ዘለኩም። ሰብስክራይብ እናገበርኩም ናዚ ፍቕሪ ዝኾነ ዩቲዩብ ቻናል ቤተሰብ ክትኾኑ እየ ልላቦ። ከዚ እውን ሰብስክራይብ ገበሩ፣ ላይክ ገበሩ፣ ናዚ ቻናል እዚ ኣባል ክኾኑ ክእል ይደሊ። እስካብ ቀጻሊ፣ ፒስ ኣውት።